ናይ መጨረሻ ዘላትና ሓፍትና ማና ሙሴ፣ ብዛዕባ ናይ ይኣክል፣ ድሕሪ ይኣክል ከ እንታይ እዩ ዝብል ክትነግረና እያ። ስለዚ ንዶክተር ዮናስ ክዕድሞ እየ ከላልዮ ንሓፍትና ማና ሙሴ። ዶክተር ዮናስ። የቐንየለይ። ንማና ከላልያ ክሓስብ ከለኹ፣ ኖ፣ ኣነ እየ ዝዛረበላ ኢሉኒ እሞ፣ ኖ፣ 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 ኣነ ፍሉይ ኩነታት ኣለኒ ናይ ማና፣ ተሃብካኒ ዕድል ኢለ እየ ሓቲተዮ፣ ዕድል ሂቡኒ፣ የቐንየለይ። ቁሩብ ብዛዕባ ማና ክነግረኩም፣ ምስ ናተይ ዝተሓሓዝ ማለት እዩ። ወዲ 9 10 ዓመት ከለኹ ናብ ሜዳ ምስ ተሰለፍኩ፣ ናብ ጽባሕ ኣትየ፣ ካብ ጽባሕ እውን ሞሊቐ፣ ናብ ሓይልታት ኣትየ፣ ኣብቲ ናይ ሰሜናዊ ባሕሪ ዝተግበረ ኲናት ተወጊኤ፣ ኢደይ ፓራላይዝ ምስ ኾንኩ፣ ተወዚዐ ኣብ ናይ ማና ሓይሊ ኣትየ ማለት እዩ። ስለዚ ማና ከም ሓፍተይ፣ ከም ኣደይ፣ ከም መዓዲተይ፣ ከም መራሒተይ ኮይና ተገልግል ነይራ። ሳላኣ እውን ብዙሕ ነገር ክቐስም ክኢለ። ስለዚ ማና ሕጂ ዝዛረቦ ኣለኒ፣ ከም ኣደ፣ ከም ሓፍትኹም ምኽሪ ክህብ እደሊ እየ ተዝበለት፣ ማና ናብዚ ጽዋዓኪ። Thank you. ከመይ ውዒልኩም? ይስማዕ ኣለኹ ዶ? ካብ ርሑቕ ካብ ቀረባ ተኣኻኺብና ከምዚ ኢልና ገጽ ንገጽ ምርኻብና፣ ብጉዳይና ክንዛረብ ምኽኣልና እንቋዕ ኣብዚ ኣብቅዓና። እቶም ናብዚ ዘብቃዕኩምና ኸኣ የቐንየልና። ከምዚ ዮናስ ዝበሎ ማና ሙሴ ይበሃል፣ ተጋዳሊት ናይ ተጋድሎ ሓርነት ኤርትራ እየ ነይረ። ብፍላይ ተመክሮ ክዝከር ኣብዚ ምቕራበይ ፍሉይ ሓጎስ ይስምዓኒ። ምኽንያቱ ሓደ ሓደ ግዜ እቶም ተሰውኡ ይሕሹ ይብል። ምኽንያቱ እቲ ንሶም ዝነበሮም ሕልሚ፣ ዝነበሮም ትምኒት፣ ነቲ ዕላማቲ ክብሉ ዝተሰውኡ ታሪኾም ክገልጸሎም ዘይምኽኣለይ፣ ታሪኾም ምስ ህዝብና ኮኔክትድ ዘይምዃኑ፣ ከምኡ ክገብር ግዜ ስለ ዘይሓገዘኒ፣ ኩነታት ስለ ዘይሓገዘኒ ብጣዕሚ ይሓዝን። እዚ ከምዚ ከይሞትካ ሞት ቃንዛ ኮይኑ ይስምዓኒ። እሞ ከምዚ ዕድል ምርካበይ፣ እንቋዕ እባ ጸናሕኩ ዝብል ስምዒት ተሰሚዑኒ ሕጂ። እዚ ናይ ሎሚ ኣኼባ ፍሉይ ታሕጓስ ዝፈጥር። ምኽንያቱ እቲ ዝሓለፈ ኣኼባታት፣ ኣኼባታት ተቋሪጹ ይፈልጥን፣ ሰልፍታት ተቋሪጹ ይፈልጥን። ግን ውሑዳት እቶም ተረፍ መረፍ ናይቶም ክጠቕሶም ዝጸናሕኩ ጀጋኑ፣ ብፍላይ ከኣ ኣባላት ናይ ተጋድሎ ሓርነት ኤርትራ፣ ሰራዊት ሓርነት፣ ንፉዕ ተመሃራይ ነይሩ፣ ንፉዓት መማህራን ከኣ ነይሮሞ። ብመጀመርያ ብስዉእ ዶክተር ፍጹም ገብረስላሴ ትምራሕ ክፍሊ ዕዮ ዜና ናይ ተጋድሎ ሓርነት ኤርትራ ጉሕ ብትብል መጽሔት ንጋደል ንነጻነት ሃገርና፣ ንሓርነት ህዝብና፣ ንማዕርነትን ሓድነትን ሰብና ብትብል ንመላእ ናይቲ 73፣ 74፣ 75፣ 76 ዝተሰለፈ መንእሰይ ዘነቓቕሐትን ንዕአን ንኸትግብር ከኣ ብምሉእ ሕልንኡ ንኽስዋእ ዘለዓዓለትን ዘንቅሓትን ኣነ ሓንቲ ካብኦም እየ ማለት እዩ። ብድሕሪኡን ክፍሊ ዕዮ ዜና ናይ ተጋድሎ ሓርነት ኤርትራ ብተስፋማርያም ወልደማርያም፣ ነፍስሄር ተስፋማርያም ወልደማርያም ትምራሕ፣ ሕብረት ሰብኣዊ ቤት ጽሕፈት ዝነበሩ መማህራን ብምሉኣቶም ንህዝብን ሰራዊትን ዘሕለፍዎ ትምህርቲ ናይ ርሑቕን ናይ ቀረባን ንቕሓት ሃልይዎ፣ ንናይ ብረታዊ ቃልሲ ዝኸውን ንቕሓትን ንመጻኢት ኤርትራ ዝኸውን ንቕሓትን የምህሩ ነይሮም። ሰራዊት ሓርነት ከኣ ከም ውጽኢት ናይዚ ነጻነቱ ዘየጥፍአ፣ ንርሑቕን ቀረባን ዝተዳለወ ንቕሓት ነይርዎ። ብኡ መሰረት ከኣ ብምሉእ ሕልና፣ ብነጻ ሕልና ዝቃለስ ዝነበረ ኣርካን ናይ ታሪኽ፣ ናይ ዲሞክራሲ፣ ናይ ፍትሒ፣ ላህመት ናይ ሃገር እንተበልክዎ እውን ታሪኻዊ ሓቂ እዩ። እቲ ነዚኣ ቀልጢፉ ዘለለያ፣ እዚ ናይ ሕጂ ፕረሲደንት ናይ ኤርትራ ንሰራዊት ሓርነት ኣብ ትሕቲ ዝኾነ ይኹን ኩነታት ዝኾነ ይኹን ነገር ከፊሉ ከጥፍኦ ኸኣ ጽዒሩ። ምስዚ ኩሉ ግን ሰራዊት ሓርነት ንህዝባዊ ሰራዊት ተኸላኺልሉ። ከም ሃገራዊ ሓይሊ ክልቲአን ውድባት ሽግረን ፈቲሐን ሽግር ናይ ህዝቢ ኤርትራ ክፈትሓ፣ ንህዝቢ ኤርትራ ኸኣ ናብ ብርሃን ከብጽሕኦ ተቓሊሱ። ግን ኣብ መጨረሻ ውድብና ስርርዕ ጌርና፣ ህጹጽ ጉባኤ ጌርና፣ ሽግራት ናይ ሃገር ናይቲ ክልቲኡ ውድባት ተፈቲሑ ንቕድሚት ክንከይድ እንዳተቓለስና፣ ንወያነ ብዋጋ ዕዳጋ ዓሲቡ፣ ፖለቲካሊ ሓቢሉ ውግእ ሕድሕድ ፈጢሩ። ህዝቢ ኤርትራ፣ ንስኹም የማናይ ዓይንና፣ ንስኹም ጸጋማይ ዓይንና እንዳበለ ዝኸይድ ዝነበረ፣ እቲ ሓንቲ ዓይኑ ኣንቂርዋ። ኤርትራ ኸኣ ሽዑ ኣብ ጸልማት ኣትያ። ነቲ ቅተል እንተተባሃልካ ትቐትል፣ እሰር እንተተባሃልካ ትኣስር፣ ዝተባሃልካዮ ትእዘዝ፣ ብጀካ ንጸላኢ ዘበጥና፣ ቀጥቀጥና፣ ሃረምና እንተዘይኮይኑ ካልእ ንቕሓት ዘይብሉ ሰራዊት ጥራሕ ኣትሪፉ ኸኣ ህዝቢ ኤርትራ ምርጫ ኣብ ዘይብሉ ኩነታት ኣትዩ፣ ኣብ ጽልግልግ፣ ኣብ ጸልማት ኣትዩ። ምርጫ ስለ ዝሰኣነ፣ መንእሰይ ኤርትራ ሓንቲ ነገር ምስ ኮነቶ ምህዳም ጥራሕ ኮይና ምርጭኡ ማለት እዩ። ሕጂ ግን እቲ ግዜ ኣኺሉ። እታ መጀመርያ ንኩልና ዘውፅኣትና ዝበልኩኹም ጎሕ ትበሃል መፅሄት፣ ድሕሪ እቲ ድቕድቕ ጸልማት ዋግዋጉ ናይ ንግሆ ጩራ ናይ ጸሓይ ማለት እያ። ስለዚ ሕጂ እቲ መንእሰይ ትማሊ ኣብዚ ምስ ረኣኽዎ ናይ ብሓቂ ተስፋ ተሰሚዕኒ። ስለዚ እቲ ናይ 75 76 ዝነበረ ናህና ኩነታት ናይ መንእሰያት እውን ኣዘኪሩኒ። ስለዚ ኣቱም መንእሰያት ደቅና፣ ጸሓይ ሃገር፣ ብርሃን ሃገር፣ እንቋዕ ግዜኹም ኣኺሉ ኣብዚ ከይሞትና ከለና ረኣናኩም። ኣንቱም ሰብ ጽንዓት፣ ሰብ ኪዳን፣ ነቲ ሓንሳእ ዝተለዓልኩምና ዝተምሃርኩማን ናይ ብጾትኩም ንቕሓት፣ እምነት፣ ሕልና ሒዝኩም ስጋዕ ሕጂ ብጽንዓት ዝተጋደልኩም ነባራት ሰብ ፍትሒ ተጋደልቲ፣ ከምኡ ነቶም ኣካል ናይቲ ሰራዊት ሓርነት ስጋዕ ሕጂ ሪኮግናይዝ ዘይኮነ፣ ዘይተዘከረ፣ ኣብ ታሪኽ ከኣ ከም ዝርሳዕ ዝገበርዎ ስጋዕ ሕጂ ዝጸናዕኩም ኣርካናት ናይ ታሪኽ ከኣ እንቋዕ እዚ ኣርኣየኩም። ስለዚ ሕጂ እዚ ከማን ስለ ዝተሓጎስኩ እቲ ግዜ ስቕ ኢለ ኣንዊሐዮ፣ ይቕረታ ነዞም ዕድል ዝሃብኩምኒ፣ ከሕጽሮ። ስለዚ ሕጂ እዚ ይኣክል ዝብል ጭርሖ ናይ ሕጂ ተግባራዊ ንኽንገብሮ እንታይ የድልየና? ምቅያር ናይቲ ዝኣረገ ባህሊ የድልየና። እቲ ዝኣረገ ባህሊ እንታይ እዩ ነይሩ? እቶም ፖለቲሻንስ ዝመርሑና ዝጸንሑ ዝሰርሕዎ እዩ። ንሶም ዘቐመጡ ቀዳማይ ነገር ጸላእን ጸላእ ጥራሕ እዮም ዘቐመጡልና፣ ፈታውን ኣየቐመጡልናን። እዚ ኔጌቲቭ ኤነርጂ ዝበዝሖም ዓዲ ኔጌቲቪቲ ጥራሕ መልእክቲ ሓንጎልና። ጸላኢ፣ ጸላኢ ኣለካ፣ ጸላኢ ኣለካ፣ ጸላኢ ኣለካ፣ ጸላኢ ኣለካ። ሕጂ እቲ ንሶም ዘቐመጡልና ጥራሕ ኣብኡ ዕንክሊል ክንብል፣ ንሶም ይነብሩ፣ ንሕና ግን ንሓቅቕ፣ ንጽሞቕ። ካብኡ ክንወጽእ እምበኣር፣ ወነንቲ ናይ ዕላማና፣ ናይ ድሌትና ክንከውን እንድሕር ኮይና፣ ነቲ ኣረጊት ሲስተም ክንቅይር፣ እቲ ብላዕሊ ዘቐመጡልና ይጥብሩና፣ ነቲ ድሕረትና፣ ነቲ ድንቁርናና ይምዝምዝዎ። ንኣብነት፣ ትሕተ ሃገራዊ ክብል ጸኒሑ፣ እዚ ብጻይና ኣብዚ ዝጸንሐ፣ እቲ መሪሕነት ንሶም ዘቐመጡልና ጥራሕ እዩ ዝመርሓና ጸኒሑ። ሕጂ ግን ባዕልና ኩሉ ዓይነት ብቕዓት ኣለና። ካብ ውሽጥና ባዕልና ነለልዮ ክራይተርያ ዝህልወና፣ እቲ ዝመርሓና እንታይ እንታይ ባህርያት ከማልእ ኣለዎ፣ እንታይ እንታይ ዓቕሚ ክህልዎ ኣለዎ። ብኡ መሰረት ከኣ ኣብ ውሽጥና ኩሉ ኣለና፣ ምሉእ ጸጋ ኣሎ። ካብ ውሽጥና ባዕልና ንመርጽ፣ ባዕልና ንፋለጥ፣ ባዕልና ንሰርሕ። እቲ ብላዕሊ ዝመጸና፣ እቲ ብሰባት ዝስርሓልና፣ እቲ ብሰባት ዝወሃበና፣ እዚ ንቕይሮ። ስለዚ ሕጂ ከሕጽሮ፣ ኩልና ክብሉ ጸኒሖም እዞም ብጾት፣ ኣብ ከከተማና እቲ ኩሉ ዝጸንሐ ፍልልያትና ክነቀራርቦ፣ እንድሕር እቲ ሰባት ዘቐምጡልና ዝነበሩ፣ ንኣብነት መራሒ ክኸውን እንድሕር ኮይኑ፣ ባዕሎም የቐምጡልና። ክርስትያን እንድሕር ኮይኖም እቶም መራሕቲሲ፣ ሓደ እስላማይ ንዕኦም ሰማምዖም ኣብኣ ንመጠበር ይውስኹ። ኣስላም እንተኾይኖም ከኣ ከምኡ ክርስትያን ይውስኹ። ኣውራጃ እውን የቐምጡልና። ሕጂ እዚ ኩሉ ገዲፍና፣ በብዘለናዮ ቦታ ንፋለጥ ኢና፣ ዘይፋለጥ የለን። እሞ ተጠርኒፍና፣ ከከተማና ኣብሲልና፣ ዝነበረ ተቓዋማይ፣ ሕጂ ዝሕወስ ዘሎ፣ ድሕሪ ሕጂ እውን ዝመጸና፣ ኩልና ተጠራኒፍና፣ ናይ ሙሉእ ኣሜሪካ፣ ከምኡውን ናይ ሙሉእ ዓለም ተጠራኒፍና ንሃገርና ገጽና ንጥምት። እሞ ንሃገርና፣ ንህዝብና ኸኣ ሓንቲ ነገር ክላበዋ ዝደሊ፣ ፍርሒ ይኣክል ጥራሕ ኣይኮነን፣ ፍርሒ ኤርትራዊ ኣይኮነን፣ ምምስማስ ኤርትራዊ ኣይኮነን። ፈሪሕና፣ ኣፍሪሖምና፣ ኣፍሪሖሞ እንድዮም፣ እንታይ ክገብር ህዝብና ዝበሃል ገዲፍና፣ እቲ ናይ ቀደም ትብዓት፣ እቲ ናይ ቀደም ነጻነት፣ እቲ ናይ ቀደም ሕልና ይወላዕ። ኩሉ ኸኣ ብኡ መሰረት የለዓዕል። Thank you። የቐንየልና ሓፍትና ማና ሙሴ። ሕጂ ኸኣ ናብቲ ናይ ዝቕጽል